لك ساعة شعت كوينو كابسريو ايري تي في زيناو مسنادونا نفيلم علونا زخبركم تعزبتنا كم تمسيوم نيلو محمد عشران شعت تكم تستدالو هاجراونا هاجراون زيناتات حيزلكم قريبه زلغو ميكال حدقي نمكتالكم بخبرنا عدونكم فيلم كان بكن نتوتاتو فيلم مولد النبي لومي بالعلم معرك تغبروا أب سميناو كعي بحريس تتصفيكو كوبتان مكوب تارعو سرح تسلاسلو نزغسمو موياتات بقبراو سرح يدرعو وكمزلو بستفلالي موياتات سلطون منسيات قريتهم أب زيناتات وصا إسرائيلن ليبانوسن زلون دوباو زي مكداون مهدا كالاي زوريا ركب عكايدا أب فيتنام تغسيتو بزلو ببلاو معبل كسر موتات زايدو أب لعلي تكال متصاري ندادي فنزويلا شبراو متقعد كم تخيرت بريزيدنت مادورو حبيرو زرزر زينا مولد النبي لومي حامس عشران شعاتن تكم تكلتشن عشران مالت عصرتو كلت الربيع الأول حرشحن 440 كلتن هجرية بالعلم معرك تخبيرون نتسنى سرعة استغطاتلو وكليرينا بنا فسازين زدالو صبصاب عديب عبدو كوربوي صلى الله على محمد صلى الله عليه وسلم مزلو قطعتات مخته كوفيد 19 بوسن تساتفو امامات مساجدن مشايخن كاب ساعه 9 نكو جميرو باف دغ جامع الكلافه الراشدين استغبرنا استاد كل ساعات زغره بعل بيري تي في دمص حفاش ايرترا كمون راديوتات زاران نومان بقطا تفنيو أبومبرغو بإسلام أوقاف كتما سمرا أتو محمد سعيد بشير أبدو سمعوا ملغتي زعلت زي ولدتات ببلوت كبرتات نخسكوسو عبا أبركتوس لزلو عمت مت عبي مسن الشخل بهنقوتات صبيو كبر علت مخانو قليتهم كان رسولنا نسلم عليه نسلم عليه نسلم عليه كاسم السيف النبي رسمك عريا قد السيف النبي رسمك أكيد سرح مفتي إرترا الشيخ سالم إبراهيم المختار أبز اسمعوا مدير الدماء أنكو عنا بزخبور بعلا بزحنا دحر مبال نهيمانو تاو ترقو من رزنتنا يتزخرة بعال زملكة سفح زبالة مبره دحر مغرب أو شنو تقان زركب زبا إرترا بحفشان مسلمين دماء بفلاي كمون نحالتات مكلخال إرترا نام مخت حمام كوفيد 19 مرح قدن زبركتو زلو مويا وين تعنان يوهانهم قليتهم أتزخرة بعالة مهارو بيت قرآن كتما سمرا بزغربو الناشد مالت مزامور كمون قجلتات مدائح بستفلالي وعنقواتات هاقرنا بزغربو ودسان بمحمد سسنيني رو يا ساكن قلبي يا رحمة ربي أنت حبيبي حبك شفائي أرسلك ربي بخير الهدي إلى العباد بوجه الأرض نابي قال زينا مسنشقرم قون تي كابي إثيوبيا سجيرو أب استفلالي كواكتات زوبا دوبوب نستخست وراران بطان مكوتار زكايزو لوفري أب زوبا سيمناو كيحي بحري كوبتان مكوتار حيا العمان بهزبن حالتات مكلخاليني كيرالهم وكيليرينا محارب لاي بملكع تصبطام زدالو تحستو يوناس أبراهام أب زوبا سميناوي كيحي بحر استتصفيه كوبتان مكوتار قب 23 تكمتي عود سراح كمستا سلاسله وكيل إيرينا بتعمام نزساتفو مياويان حرشان من محضارات بمتكاس حبيروم بتياب نوس صباطات قرار رافع بتن شعب استخايد زمته بتقلال أب أستات شحن 400 هكتار تتصفيه كوبتان مكوتار كمستقالة تفليتهم حرستوت أبزهابو ريتو أب كرامات بعسل استرائم بطا مدربدا أفتفرالي بوتاتات صفيو كوبتان مدفع حيلتات مكل خالن موياويان حرشان نزقبروا أبركتو موقيسام بزيت كازي أب زوبا عن صبا نوس زوبا سمات أب زوبا قاش باركا دما أب نوس زوباتات كركبة سلعان أب وسون كبابيتات استرائي كوبتان بطا مدربدا بتمثالي أقباب أب تحتي قوصة نمتاو استواها السراح يعمم كمزلو كفلت تخيل الله
ካብ 20 ክሳብ 27 ጥቅምቲ ኣብ ዞባ ደቡብ ንኡስ ዞባታት ድባርዋ መንደፈራ ዓዲ ኋላ ኣምና ሓይሊ ሰንዓፈን ዓዲ ቀይሕን ኣብ 19 ቦታታት ካብ መፋረቕ ናይ ዝወርሒ እዚ ድማ ኣብ ንኡስ ዞባታት ጸሮናን ማይ ዓይንን ዝተረኣየ ወራራት ዕስለታት ኣንበጣ ብዝተወስደ ቅልጡፍ ናይ ምንጻግ መድሃኒት ስጉምቲ ኣብ ሓጺር ግዜ ንምቁፅጻሩ ከም ዝተኻእለ ይፍላጥ ናብ 24 ጥቅምቲ ኣብ ዘውግሐ ለይቲ ኣብ ዞባ ማዕከል ንኡስ ዞባ ጋላነፍሒ ኣብ ምምሕዳር ከባቢ ሰላዕ ዳዕሮ ኣብ ልዕሊ 200 ሄክታር ዝዓሰለ ኣንበጣ ምድረ በዳ ብልዑል ውህደት ህዝቢ ሓይልታት ምክልኻል ሞያውያን ሕርሻን ምምሕዳራትን ኣብ ትሕቲ ቁፅፅር ከም ዝወዓለ ዝዝከር እዩ ካብ ኢትዮጵያ በቐጻሊ ማዕበላት ንዝሳግም ዘሎ ይኹን ኣብ ውሽጢ ሃገር ጽፈት ዘሎ ኣንበጣ ምድረ በዳ ንምምካት ኣብ ዝተፈላለየ ዞባታት ሃገርና ኣድማዒ ናይ ምቁፅጻር ንጥፈታት ይቕጽል ከም ዘሎ ሚኒስትሪ ሕርሻ ምሕባሩ ይዝከር እቲ ካብ ጎረባብቲ ሃገራት ዝመጽእ ዘሎ ወራራት ኣንበጣ ገና ስለ ዘይቋረፀ ሓረስቶት ዝኣኸለ ዘራእቶም ብኣጋ ክዓጽዱ ንዝኾነ ተርእዮ ወራር ኣንበጣ ድማ ኣብ ከባቢዮም ንዝርከባ ትካላት መንግስቲ ክሕብሩ እቲ ሚኒስትሪ ምጽውዕ እውን ኣይርስዓን ዞባ ገለዓሉ ኣግራብን እንስሳ ዘገዳምን ንምዕቃብን ንምስሳንን ኣብ ሕብረተሰብ ዝተኻየደ ጎስጓሳት ኣብ ባይታ ብውህደት ስለ ዝተሰርሓሉ ኣብዚ እዋን እዚ ኣብቲ ገረብን እንስሳታት ዘገዳምን ኣብ ዝሓሸ ኩነታት ከም ዘሎ ተገሊጹ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ መሐመድ ኣሕመድ ነሪና ኣብ ዝሃቦ ሓበሬታ ብፍላይ ካብ ሓውሲ ከተማ ገለዓሎ ንሸነኽ ሰሜን 33 ኪሎ ሜትር ርሒቑ ዝርከብ ሕዛእቲ ጋንዱል ሳላ ውሁድ ጻዕሪ ህዝብን ሞያውያንን ኣብ ጽቡቕ ደረጃ ከም ዝርከብ ብምጥቃስ ኣብ ምዕቃብ እንስሳታት ዘገዳምን ኣግራብን ዝጸንሐ ባህሊ ኣብዚ መዳይ እዚ ዓባ ዝተዋፅኦ ከም ዝገበረ ኣብሪሁ ኣቶ መሐመድ ኣሕመድ ኣስዒቡ ነቲ ሕዛእቲ ንምስሳንን ንምዕቃብን ነበርቲ ብሓፈሻ መንስያት ድማ ብፍላይ ጋብላታት ማይ ብምስራሕን ትሕተ ባይታዊ ማይ ብምህብታምን ንዘካይድዎ ዘለዉ ንጥፈታት ብምምጓስ ንዓበየ ዝመጽእ ዘሎ ኣፍልጦን ርዲእትን ሕብረተሰብ ኣብ ኣገዳስነት ሕዛእቲ እውን ኣብ መጻኢ ዝበለጸ ውፅኢት ከም ዝርከቡ ኣረዲዩ ኣብ መወዳእታ ኣቶ መሐመድ ኣብቲ ከባቢ ዝርከቡ እንስሳታት ዘገዳም እኹል መግቢ እኳ እንተለዎም ብሰንኪ ሕፅረት ማይ ግና ናብ ካልእ ከባቢታት ክሳጉሙን ምስ ዝናብ ክጓዓዙን ከም ዝረኣዩ ብምሕባር ኣብ ዝተጸንዐ ቦታታት ዴጋታትን ራያታትን ምስ ዝስራሕ እቲ ጸገም ፍታሕ ክረክብ ከም ዝኽእል ገሊጹ ንዝቐሰሞ ሞያታት ብግብራዊ ስራሕ ይድርዕዎ ከም ዘለዉ ብዝሰልጠኑሉ ሞያታት ኣብ ህንፀት ሃገር ዝተዋፈሩ መንስያት ገሊፆም እዞም ኣብ ምግፋሕን ምጽጋንን መስመር ፍልፍል ሸባሕ ዝነጥፉ ዘለዉ መንስያት እቲ ስራሕ ኣካል ናይቲ ኣብ ህይወቶምን ምዕባል ሕብረተሰቦምን ለውጢ ንምምጻእ ብደረጃ ሃገር ዝሰላሰል ዘሎ መደባት ልምዓት ምዃኑ ብምጥቃስ ንምዕዋቱ ብትግሃት ከም ዝሰርሑ ኣረጋጊጾም እዞም ዓበይቲ ማሽነሪታት ዘንቀሳቕሱን ነቲ ስራሕ ዝቕልሱን ዘሎ መንስያት ንዝተረሓወሎም ዕድል ብግቡእ ስለ ዝተጠቕምሉ ኣብዚ ደረጃ እዚ ከም ዝበፅሑ ብምጥቃስ ኩሎም መንስያት በብዘለዎም ዓውዲ ኣበርክቶም ክዕዝዙ ትፅቢት ከም ዝግበረሎም ሓቢሮም ምስ ዜናዊ መሰናዶ ኤርቲቪኦም ዘለኹም ክቡራት ተኸታተልቲ ድሕሪ ዝሓፃር መሰጋገሪ ናግራዊ ዜናታት ሒዘኩም ለሰኩም እየ ንምክታልኩም ክትገጹ ደጊመ ብኽብሪ ዕድም كم يتنعكم كبرات عزتي زينا مسنادو ناغتسل እዩ ዜና ወጻኢ ኢስራኤልን ሊባኖስን ኣብ መንጎን ዘሎ ደባው ዘይምቅራው ንምህዳር ብ28-29 ጥቅምቲ ካልኣይ ዙርያ ርክብ ኣካይደን ኣብዚ ኣብ ዶብ ክልቲአን ሃገራት ዝተኻየደ ርክብ ዝተበፅሐ ስምዕ እኳ እንተዘየለ ፍልልያትን ምፅባብ ህወታዊ ተራ ከም ዝህልዎ ግና ተገሊጹ እዚ ብመንጎኘት ኣሜሪካ ዝተጀመረ ርክብ ኣብ መንጎ ኢስራኤልን ሊባኖስን ንዓሰርተታት ዓመታት ዝጸንሐ ደባዊ ማያዊ ምትፍናን ኣብ ምህዳር ሓደ ስጉምቲ ንቅድሚት ምዃኑ እዩ ዝሕበር ወከልቲ ክልቲአን ሃገራት ብዛዕባ እቲ ጉዳይ ብ14 ጥቅምቲ ቀዳማይ ርክብ ከም ዘካይዱ ዝፍለጥ ኮይኑ ሳልሳይ ዙርያ ርክብ ኣብ ቀረባ ግዜ ከካይዱ ተፅቢት ይግበር ኣብ ወሰናስን ማእከላይ ሸነኽ ቪየትናም ተኸሲቱ ብዘሎ ህቦብላዊ ማዕበል ናይ ዝሞቱ ሰባት ቁፅሪ 21 በፂሑ ብሰንኪ ተፈጥሮኣዊ ሓደጋ 45 ሰባት ዳሃዮም ጠፊኡ በምህላው ቁፅሪ ሙታት ብተዓጻጻፊ ክዛይድ ከም ዝኽእል ሰብ መዛሃዱ ሲቪላዊ ድሕነት ሃገር ኣሚቶም ኣለዉ ኣብ ትሕቲ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ዝጠቐሱ እቶም ሰብ መዚ ከም ሳዕቤኑ ሚልዮናት ብዘይ ሓይሊ ኤሌክትሪክ ከም ዝተረፉ ኣረዲኦም እቲ ህቦብላዊ ማዕበል ገና ብዘይምህዱ
ግዳያት ብሂወት ንምድሓን ዝካየድ ዘሎ ስርሒት ብድሆ ገጢሞ ከም ዘሎ ተገሊጹ። ኣብ ቪየትናም ኣብዚ ወርሒ እዚ ጥራይ 4 ግዜ ሓደጋታት ህቦብላዊ ማዕበል ከም ተኸስተ ዝጠቐሱ ጸብጻባት ብሰንኩ ልዕሊ 137 ከም ዝሞቱ ይሕብሩ። ቪየትናም ካብ ወርሒ ሰነ ክሳብ ወርሒ ሕዳር ኣብ ዝዝርጋሕ ወቕቲ ክራማት ንባህርያዊ ሓደጋታት ዕለቕልቕን ህቦብላዊ ማዕበላትን ከም ትቃላዕ ይሕበር። ፕሬዚደንት ቬኔዙዌላ ኒኮላስ ማዱሮ ትማሊ 28 ጥቅምቲ ኣብ ልዕሊ ሓደ ካብ ቀንዲ ትካላት መጻረዪ ነዳዲ ሃገሩ ብዝተፈጸመ ሽበራዊ ክብል ዝገለጾ መጥቃዕቲ ኣብ ልዕሊ ትሕተ ቅርጺ ትካል ዕንወት ከም ዝወረደ ሓቢሩ። እቲ መጥቃዕቲ ብኣዝዩ ግዙፍን ሓደገኛን ኣጽዋር ከም ተኻይዱ ፕሬዚደንት ማዱሮ ገሊጹ። መንግስቲ ቬኔዙዌላ በቲ ኣብ ወሰናት ስንታ ሃገር ተረኪኑ ዝርከብ ትካል መጻረዪ ነዳዲ ኣምዋይ ዝተኻየደ ሽበራዊ መጥቃዕቲ ኣብ ቀረብ ነዳዲ ሃገር ቅልውላው ኣጋጢሙ ከም ዘሎ ኣፍሊጡ። ብመሰረት ሰመዝ ጸጥታ ሃገር ምስቲ መጥቃዕቲ ብዝተኣሳሰር 2 ወጻእተኛታት ከም ተኻይዱ ክፍለ ተኻይሉ ኣሎ። መንግስቲ ቬኔዙዌላ ኣብ ዝሓለፈ ወርሒ ኣብ ከባቢ እዚ ሽበራዊ መጥቃዕቲ ዝተኻየደሉ መጻረዪ ነዳዲ ኣብ ስለላዊ ንጥፈታት ተዋፊሩ ምንባሩ ንዝኸሰሶ ንሓደ ኣሜሪካዊ ኣብ ትሕቲ ቀይዲ ምእታዊ ይዝከር። ቬኔዙዌላ ብሰንኪ ተኸታታሊ እገዳን ክርደናን ኣሜሪካ ኣጋጢሟን ዘሎ ቅልውላው ቀረብ ነዳዲ ምሕዋይ ብተኸታታሊ ካብ ኢራን እታው ክትገብር ምጽናሓ ኣይርሳዕን። ኣሜሪካ ንቁጠባ ክልቲአን ሃገራት ብሓፈሻ ጽላት ነዳዲን ድማ ብፍላይ ዕላማ ንዝገበረ እገዳታት እናትረረቶ ክትመጽእ ምጽናሓ ይግለጽ። ሎሚ 29 ጥቅምቲ ኣብ ፈረንሳዊት ከተማ ኒስ ኣብ ዝርከብ ቤተ መቕደስ ብዝተኻየደ መጥቃዕቲ ስሕለት ብውሕዱ 3 ሰባት ከም ተቐትሉ ማዕከናት ዜና ኣቃሊሐን። ነቲ መጥቃዕቲ ሽበራዊ ክብል ዝገለጾ መንግስቲ ፈረንሳ ተወሳኺ መጥቃዕቲ ንምግታህ ልዕሊ 4,000 ሰራዊት ብምውፋር ጸጥታዊ ሓለዋ ክተርር ኣዚዙ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ፖሊስ ከተማ ኒስ ግና ሓደ ጡርጡር ኣብ ትሕቲ ቀይዲ ከም ዘእተወ ሓቢሩ። ኣብ 2016 ኣብ ከተማ ኒስ ደይመደይልካ ናይ ጽዕነት መኪና ኣብ እኩብ ህዝቢ ብምእታው ብዝተፈጸመ ሽበራዊ መጥቃዕቲ 86 ሰባት ከም ተቐትሉ ጸብጻባት ይሕብሩ። ብዘይካዚ ኣብ 2015 ኣብ ከተማ ፓሪስ ብዝተኻየደ ሽበራዊ መጥቃዕቲ 17 ሰባት ከም ተቐትሉ እቶም ጸብጻባት ብተወሳኺ ይገልጹ። ፕሬዚደንት ቱርኪ ረሲብ ጣይብ ኤርዶጋን ዕጡቓት ሓይልታት ሶርያውያን ኩርዳውያን ካብ ወሰናትን ሃገሩ ክሳብ ዘይተጸርጉ ኣብ ሶርያ ዝካየድ ቀጥታዊ ወታደራዊ ምትእትታው ሰራዊት ሃገሩ ከም ዝቕጽል ኣፍሊጡ። ፕሬዚደንት ኤርዶጋን ብ28 ጥቅምቲ ኣብ ዝሃቦ መግለጺ እቶም ዕጡቓት ተኽቷኺ ዝኾነ ስጉምታት ይወስዱ ከም ዘለዉ ብምኽሳስ ሰራዊት ሃገሩ ኣቋሪፅዎን ዘሎ ወታደራዊ ወፍሪ ዳግማይ ክጅምሮ ከም ዝኽእል ኣጠንቂዮም። ብዘይካዚ ፕሬዚደንት ኤርዶጋን ሩስያ ኣብ ዝሓለፈ መዓልትታት ኣብ ልዕሊ እቶም ኣብ ሰሜናዊ ሸነኽ ዞባ ኢድሊብ ዝንቀሳቐሱን ብሃገሩ ዝድገፉን ተቃወምቲ ሓይልታት ዘካየደቶ ደብዳብ ነፈርቲ ኩናት ኣብቲ ዞባ ዘላቒ ሰላም ክሰፍን ድሌት ከም ዘይብላ ዘመስከረ ምዃኑ ገሊጹ። በቲ ሩስያ ኣብ ልዕሊ መሰልጠኒ ማእከል ተቃወምቲ ሓይልታት ሶርያ ዘካየደቶ ደብዳብ ብውሕዱ 35 ሰባት ከም ተቐትሉ ዝሕብሩ ጸብጻባት ናብ ቱርኪ ንጹር መልእኽቲ ንምስዳድ ዝዓለመ ከም ዝኾነም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ኣብ ሶርያ ዞባ ቆዋዝን ሊብያን ዝካየድ ዘሎ ወታደራዊ ምትእትታው ቱርኪ ነቲ ሩስያ ኣብቲ ዞባታት ዘለዋ ረብሓታት ብቕልዑ ዝጻረር ብምዃኑ ካብ ሩስያ ተሪር መልሰ ግብሪ ክወሃቦ ከም ዝኽእል እዮም ተንተንቲ ይህልው ኣህጉራዊ ኩነታት ክገልጹ ጸኒሖም። ኪላታት ስነ ፍልጠት ኣውስትራልያ ልዕሊ 500 ሜትር ብራኸ ከም ዘለዎ ዝጠቐስዎ ማያዊ ስርዓተ ማሕደሮ ማለት ኢኮሲስተም ከም ዝረኸቡ ኣፍሊጦም። እዚ ኣብ ጥቓታ ብግሬት ባሪየር ሪፍ ዝፍለጥ መስሕብ በጻሕቲ ዝኾነ ዕምባባታት ባሕሪ ኣውስትራልያ ዝተረኸበ ስርዓተ ማሕደሮ ኣብ ውሽጢ ዝሓለፈ 120 ዓመታት ካብ ዝተዳሰሱ ተመሳሰልቲ ርኽበታት ዝዓበየ ምዃኑ ጸብጻባት ሓቢሮም። እዚ ሓድሽ ርኽበት ሓደ ካብ ዓበይቲ ማያዊ ስርዓተ ማሕደሮ ዓለምና ዝኾነ ዕምባባታት ባሕሪ ኣውስትራልያ ብሰንኪ ክሊማዊ ምምዝባል ሃስታት ፍርቂ ክፋሉ ከም ዝነቐጸ ኣብ ዝግለጸሉ ዘሎ እዋን እዩ ዝድሰስ ዘሎ። በዚ ድማ ኣብቲ ሰሓብነቱ እናጎደለ ክመጽእ ዝጸንሐ ዕምባባታት ባሕሪ እወታዊ ጽልዋ ክገብር ከም ዝኽእል ክኢላታት ይእምቱ። ልዕሊ 2300 ኪሎ ሜትር ዝዝርጋሕ ዕምባባታት ባሕሪ ኣውስትራልያ ብዝውንኖ ኣከባብያዊ ሰሓብነት ኣብ 1981 ኣብ መዝገብ ዓለማዊ ባህላዊ ውርሻ ከም ዝሰፍረ ይፍለጥ።
ይኹን እምበር ብሰንኪ ክልማዊ ዋዒ እናዓነወ ብምምፁ ካብቲ መዝገብ ከይሕክኽ ሓያሎ ወገናት ስጋቶም ክገልጹ ጸኒሖም ኣለዉ። ናይ መወዳእታ ዜና ኣብ ዝሓለፈ ወርሒ ሓምለ ናብ ህዋ ዝተላከት መንኮርኮር ጠፈር ቻይና ኣብ ወርሒ ግንቦት 2021 ኣብ ማርስ ክትዓልብ ትፅቢት ከም ዘሎ ማእከል ምርምር ጠፈር ቻይና ሓቢሩ። እዛ ብውሽጣዊ ዓቕሚ ቻይና ዝማዕበለት መንኮርኮር ብዛዕባ እታ ብቀያሕ ፕላኔት ትፍለጥ ማርስ ንመጽናዕቲ ዝኸውን እኹል ሓበሬታ ክትልእኺ ትፅቢት ዝግበር። እቲ ተልእኾ ቻይና ኣብ ጠፈራዊ ምርምር ንተካይዶ ዘላ ጻዕርታት ደራኺ ስጉምቲ ምዃኑ ክኢላታት ጠፈርታ ሃገር ሓቢሮም። ኣብ ዝመጽእ 2 ዓመታት ናይ ገዛ ርእሳ መደበር ጠፈር ንምድኳን ትሰርሕ ዘላ ቻይና ድሕሪ 30 ዓመታት ንጠፈራዊ ምርምር ክትዕብልሎ ከም እትኽእል እቶም ክኢላታት ይምቱ። ክቡራት ተዓዘብቲ ንሎም ዝተዳሎ ዜናዊ መሰናዶ ኣብዚ ፍጸም። ስለምክታልኩም ኣዝየ ዘመስግን ዝተረፉ መረባ ቴርቲ ባሕርኩም ቦገነይ ሰላም